سراحي مركوسهم نتفقن غيصهم نحجز كيف ارسم عبيدنا يزلو سرا يوم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا وي هوي تفخر واج قدامو ندرا عزر جيت مالت ما سكروا سكرة حليلهم يقولون ادفقوا إريترا أبي أبي الله وحجزي أبي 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 الله وحجزي أبي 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 لبركوينهم حسابهم الساعات معلقات ستمن وقلايو بزعبت وحوين نليلهم قريو كم صخر رحيقهم قمريهم بلايو الفتواتهم عبيدنا نيو حيدتهم كنت عرب يوم غن عاسو حيدهم يوم حج عليهم نسفرسو عبيدنا يوزلو إلا والتواصل عبيدنا يوزلو سرايا تفوزو الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو تودي يتصوركا بريوز السعر كواج واج هوي هويطا يبلالو مري سكتر عقلي قريب يغوى عبيدنا يوزلو إلا والتواصل عبيدنا يوزلو سرايا زلو هنا investment قدايات نزارة زلنا سبات انتهي دليهم زلو نابي قصيو كخي نابي يوم invest قبرو زخولو انتهي invest قبر لك انتهي كتمال لك many things منغس إيرترا بقلتي نزو كل عجي أب انترفيو متي بريزنت سياس كم زكت أكتب مالا لك كندزو ورقات كقبر لك قبل يكونن بريزنت نايت هاجر بعابي يتمر حاجودنا نجيرو كمزن زي قطعة أبزي انفس قبر قلو نزخن قبرينا نزخن قدفينا أبزخن جمرينا كمز عمد كمزخن قبرينا إلو بلان يوز توم تحتيز لو منستر إندستري ديو منستر نقدن كالن ديو توم كالوت منستر تقدمه نتحبريتها تقبلهم بتلفزيون نامتو ويب سايتات انتداي كوينو دما نتم امباسيتات دما حبريتا نهبو ابستفل عليهم بوتاتات زين كتقبر تخليها بزي خد كي تخليها كامباني خد مسرتو نزين كتقبر لكم إلكا بزع نقر كتمهر كتكلال نسب كتتبابع كتكلال لك نتوم أبي يرتراز قبر زلو دما كم أبنات نامتها كتنقر كتكلال لك إزي مزقبركا كل نزقيركا خلقها إنفسا ينقبرنا سب كبل خليو نابنت أبي أحمد نزغل أنا زبلكم زلو يقبر له كل ناس يقبر له هنا كينات الله بتعدي أجرجر الله بتعدي قال ملسلو زلو ثبات كم تزدليو إنفسخ قبر أيدلين يمزلو وإثيوبيا يزبلكم يفوريو كاب دياسبورا خيدولومي نبي إثيوبيا إنفسخ قبر زلو وحدي لمتاي تريسكي الرعيون تلو زلو نحنا إرتراويان قرب كالو تجارات نهجرنا أمنا فتوى سلزلنا كل لا يمسو زلو أجمعات ثبات كيف تنزغل الليو سبسي نتقول نجار صغير بفلا يعني قرب زحموني سبات قال له واتساب وندس عفوا بزعق زي عندما خيدنا I really feel them يسمعني زنا كم زغبلون قالوا عندما خيدنا عدنا اتينا روتاناسي اب عدنا خن حلفون دلقن انت وحدث جزانا هنقبر ندلي اب جزانا قيلنا حنت كوجونات ناغيرنا ابقنا عقديفنا كمان كنحلف ندلي زبلو سبات الله I feel them كم زي أب إرترا زلوا أب جنبارا زلوا أب فقدوا أسعم زلوا أي جبون أي بلني زلهم they deserve even more كابهم للعلي جبهم جن تايو أب جرمن زلوا أب UK زلوا أب كندا زلوا أمريكا زلوا هذا سينيور إرتراوي مخاملي وتو ولا كم تاب جنبار زلوا أنت ده كونه أب دققينو زجلجلين زحق زنزنا بري متيو ناب عدو جزان تسريعو نتب جنبار زولا يقدللون يوسخلو امبشي يوسخلو سلامتاي هاجر كل جزء قطباناتا كاب دقة ناي وضعي investment FDI بلوزي foreign direct investment كاب دقة زمت جنزب هذا كابتي هاجرات
بقى تتصادف على زوج على نجار تلو نسيو يتصادف يعني هجرات نزيف فورين دايركت انفستمنت نخرخبه مخنياتو توم جنزب زلوم أماريت أم يمين بس جبرو نابنتي نايزي ألون ديو تايز بالت بوتا حنت بوتا مش الله let me show you this one نزي أنا راهم كده ناي بوتاش مش معدن رقيبنا لنا ناي بوتاش معدن كوتا رقيب له نيرتراك غير زغل سلامتاي دي جمرن تيلنا تشاينا إنفست جبرو سلزي دلي زلو ولا كحراي لهم تلو إيرترا جمهور تبلو مالا ساتم كه لغ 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 بلو سلامتاي بعل جنزب كوميز جبر ኢትዮጵያ ትገብሮ ዘላ መናውራ ከፍርሆም ይኽእል ይኸውን ኣብቲ ከባቢ ዘሎ ናይ ቀይ ባሕር ንግዲ የፍርሆም ይህሉ ይኸውን እዩ እቲ ናይ ጂኦፖለቲካ ምንቅስቃሳት የፍርሆም ይህሉ ይኸውን እዩ ኣሜሪካ ኣብ ልዕሊ ኤርትራ ትኽተሎ ዘላ የፍርሆም ይህሉ ይኸውን እዩ whatever it is ገንዘብ ዘለዎ ሰብ ኩሉ ግዜ ተለማኒ እዩ ኤርትራ ግን እቲ ዝበለፀ ዕድል ዘለዋ ዜጋታት ኣለው ገንዘብ ዘለዎም ኣኪቡ እቲ ገንዘብ ተኣኪቡ ብዙሕ ነገር ክግበር ምኻለ ነዚ ድማ መንግስቲ እጅግ ገናቱ ሰብሲቡ ኮፍ ኢሉ ምስ ህዝቢ እናተማኸረ እንታይ ክንሰምዓኩም እንታይ ክንሕግዘኩም ኣብዚኣ ኣላትኩም ነዚኣ እንተገይርኩም ከምዚኣ ክትከውን ትኽእል እያ ከምዚኣ እንተገይርኩም ዝበለፀ ክኸውን ይኽእል እዩ እናበለ ምስ ህዝቡ እናተማኸረ ነቶም ዘይተብዑ ህዝቢ ድማ እናተባብዐ ውሕስነት እናሃበ ጋራንቲ እናሃበ ኢንቨስትመንት ምስ ረኸበ ድማ ብትክክል ከምቲ ዘለዎም ቁርጡ ዝኾነ ኣካይዳ ብልሽውና ዘይብሉ መንገዲ ምስ ተሰርሐ እቲ ውፅኢት ነቲ ኣብ ግንባር ዘሎ ነቲ ኣብ ሚኒስትርታት ዘሎ መንእሰይ ረብሓ ክፈጥረሉ ይኽእል ከምታ ዘላታ መንግስቲ ካብተን ዝርከበን ወርቂ ድየን ገለ ድየን ተሸይጠን ዝርከባ ዘለዋ ውሕዳት ገንዘብ ንዓታተን ኣብ ሕክምና ድዩ ክገብረን ኣብ ቤት ትምህርቲ ድዩ ክገብረን ዲጋ ድዩ ክገብረን ካልእ ነገር ክገብር ኣይትኽእልን ኢኻ it is very hard ስለዚ ኤርትራ ብዘይ ዝኾነ ይኹን ቅድመ ኩነት ወይ እውን ነቲ ኩሉ ዘሎ ፀገማት ገዲፋ ምስ ህዝባ ምስ ኣብ ዲያስፖራ ዘሎ ኢንጌጅመንት ናታ ዝለዓለ ክኸውን ክኽእል ኣሎ እዚ ድማ ዋዕል ሕደር ዘድልዮ ኣይኮነን if you want something ቅድሚ ሕጂ ዘይነበረካ ክትረክብ ተደሊኻ እንታይ ክትገብር ኣለካ ቅድሚ ሕጂ ዘይገበርካዮ ነገር ክትገብር ክትብገስ ኣለካ የስ ብዙሕ ሕማቕ ተመክሮታት ገይሮም ክኾኑ ይኽእሉ እዮም ኣጋጢሙ ነይሩ ክኸውን ይኽእል እዩ but it's okay ሓድሽ ተመክሮ ንምግባር ድማ ድልው ክትከውን ክትክእል ኣለካ ኣነ ግርመካ ናትካ ተኸታታልየን መጀመርታ ግዜ ኻ ከምዚ ዝዛረብ ዘለኹ ብጣዕሚ ኢኻ ክስታይ ተሰሚዕኒ ውሽጠይ ማለት እዩ ምክንያቱ እቲ ንስኻ ትገብሮ ዘለኻ ግዜኻ ተጥፍኦ ዘለኻ ብጣዕሚ ኣድናቆት መግለፂ የብለይን ንብለካ ካልእ ኣብዚ ትብሎ ዘለኻ ሳ ከም ናይ ቢዝነስ ሰብ ቁሩብ ኣብ ቀልጢፍካ ዝኾነ ለውጢ ንኣብነት ቀደም ዝበሎ ዳኣፈወርቂ ንፈልጦ ኢና ኣካይዳ ጎብየ እዩ ኣካይዳና ስለዚ ኣብዚ ዝዛረቦ ዘሎ ዕቱብ ዘረባ ከዓ ኣብ ሓፂር ለውጢ ክነርኢ የብልናን ምክንያቱ ናይ ኤርትራ ነገር ዝተሓላለኸ ነገር እዩ ብዙሕ ተኣተዎ ብዙሕ ጣልቃ ተኣተዎ ብዘኢዳ ኣብ ምንታይ ወዲቓላ ንርኢ ኣለና ማለት እዩ ስለዚ እዚ ስለ ዝኾነ ቁሩብ ኣብታ ግዜ ማለት ህንጢነት ኣለና እንዲ ንሕና ከም መንእሰያት ወላ ከም ዝበልክያ እውን ክንድብሮሶስ ንፅበብ ሱዳን ዲና ገለ ኮይና ብባሕርን ብክስታይና ኣሲና ኣብቲ ትበፅሕ በፂሑ ተርፍካ ተሪፉሎ ማለት እዩ ሕጂ እዚ ናይ ኤርትራ ነገር ከዓ ዘገም ኢልና ንሪኦ ነገር እዩ እዚ 2 ዓመት 3 ዓመት እውን ነዊሕ ኣይኮነን ጥራይ ኣብኡ ተሰማዓነት ክንረክብ ተስፋ ገብር ካልእ ናይ ብሓቂ እዚኣ ኢንተርቪው ናይ ወዲ ኣፈወርቂ ኣዝያ ኣገዳሲት እያ ብዙሕ ማለት እዚ መንእሰይ ንሪኦ ኣለና ሓፂር ለውጢ ስለ ዝደሊ በቃ ገለ ፃረፍ ነይሩ ገለ ግን ከምኡ ይኮነን ኩሉ ግዜ ኣንዊሕና ክንሓስብ ኣለና ፀርፊ ዋጋ ይብሉን ትርጉም የብሉን ስለዚ ወዲ ኣፈወርቂ እምበረልና ትገብሮ ዘለኻ ጆርጅ ሓውና እውን ብጣዕሚ ኢና ነመስግነካ ኣነ ካብቶም ተኸታተልትኻን ኣድነቕትኻኒ ንመጀመርታ ግዜኻ ከምዚ ኢለ ምዝራበ ኣብ ከምዚ ስክሪን ዝኾነ ደስ ኢሉኒ ኣሎ የቐኒለይ ክብለካ خلاص መደብካ ግበርዳ ከታተለኩም ብጣዕሚ ፅቡቕ እዮብ የቐኒለይ ቁሩብ ደንጌካ ነይረ ኣብ መንጎ ዘረባ ምስ ሓዝኩኻ ቁሩብ ይርስዕ ኣቢለካ እቲ ሲስተም ንባዕሉ ንመጀመርታ ግዜ ገለ ፀቓቒጠ ዝኣቱ ዘለኹ ኣብ ቁይታት እውን እቲ ውፅእ ብል ነይረ ተማሂርካ ድማ ኣለኻ ሎሚ ተማሂርካ ኣለኻ ኩላ ነገር ሓደ መዓልቲ እያ መበገስናታ ሓደ መዓልቲ ምስ ተበገስካ ድማ ኢኻ ትኽእላ ስለዚ ጥሮ ሎሚ ሓንቲ ኣገዳሲት ስተፕ ጌርካ ኣለኻ ቴክኖሎጂ ድማ ድፍሪ ኢልካ ክትፍትኖ ኣለካ ሓደ መዓልቲ ክትጋገ ኢኻ the next day ኢዚ ይኸውን ማለት እዩ በቲ ኮይኑ በቲ እዚ ንሪኦ ዘለና ኩነታት
ኤርትራ ኣብ ለንቀነ ኣብዚ ሶሻል ሚድያ ነዛ አርቲፊሻል ኢንተለጀንስ ገለገለ ኤርትራውያን ብፅቡቅ እንዲዮም ዝጥቀምሉ ዘለው ነዛ ከተማ ባፅዕሲ ከምዚኣ ክንገብራ ኢና ኢሎም እንዲዮም ኣብዚ ስእሊ ውፅኦም ዘለው ኣብ ገለ ኣብ ሶሻል ሚድያ ክዘውር ከለኹ የርእየያ and I mean look at this city my friend ክንዲ ምንታይ ፖቴንሻል ዘለዎ ከተማ ከም ዘለና ንሕና ኣብ ማያሚ ዘለኹም ኣሜሪካ ትፈልጥዎ ኢኹም እቲ ማሪና እቲ በይ ገለመለ ዘለዎም ኣብ መንጎ ባሕሪ ንኣብነት ኣብ ዱባይ ከምዚ ነገር ንክሰርሑ ሓመድ ባዕሎም ደፊኖም ነቲ ባሕሪ ገለመለ ዝገበርዎ እዩ ኤርትራ ግን ኣምላኽ ባዕሉ ሰሪሕዋ ዘሎ እዩ ቁርብ ኬትካ ድማ እቲ ዳህላግ ዝበሃል ረዮ ገነት ዝኾነ መሬት ይብና ዘሎ all we need is መጀመርያ ርግኣት ክህልወና ሰላም ክህልወና ፀጥታና ክኽበር ልዕሊ ኩሉ ግን ብዓቕምና ክንብገስ I think እቲ ዝበዝሐ ህዝቢ ዝደሊ ዘሎ ግሪን ላይት ካብ ኤርትራ ግሪን ላይት ካ ስቑኢልካ ከምዚ ተራ ግሪን ላይት ዘይኮነ ኢንቨስትመንት ክበሃል ከሎ መንግስቲ ዓበይቲ ስቴፕስ ክገብር ክኽእል ኣለዎ ገንዘብ ኣይኮነን ዝህብ ንሰብ ፅቡቅ ጌርካ መንገዲ ክትነግሮ ክትክእል ኣለካ ንሰብ ፅቡቅ ጌርካ መምርሒ ክትቦ ክትክእል ኣለካ ኮንፊደንስ ከም ዝገብር ክትገብሮ ኣለካ this is ኣቃሊሉ ዝሪኦ ዘሎ ሰብ እኮ ኣሎ ኬትካ እኮ ኢንቨስት ክትገብር ትኽእል ኢኻ እኮ መን ተኸልኪሉኩም እዩ ዝብሉ ሰባት ኣለዎ እዚኦም ኣነ እኳ ናይ ብሓቂ ኢንቨስት ክገብሩ ዝኽእሉ ሰባት ከምዘይኮኑ ይርድኣኒ ኢንቨስት ንክትገብር ሓደ ሰብሲ ዳርጋ ናይ ኣዋርሕ እዩ ዌብሳይታት ዘንብብ ኣነ ብዙሓት ሃገራት ኢንቨስት ገይረ ኣለኹ ወይ እውን ናይ ኢንቨስትመንት ፕሮሰስ ተኸቲለ ኣለኹ ሶምናት ኢኻ ሓበሬታ ከተንብብ ትደሊ ቢኮዝ ገንዘብካ ርሂፅካ ደኺምካ ዘምፀኻዮ ገንዘብ ስቑኢልካ ሓንቲ ከይፈለጥካ ከየትካ ለቶር ክፃወተሉ ዝደሊ ሰብ የለን ስለዚ እቲ መጀመርያ ናይ ኢንቨስትመንት ፖሊሲ ፕሬዚደንት ናይቲ ሃገር ክባርኾ ክኽእል ኣሎ ሙሉእ ብሙሉእ ክድግፎ ክኽእል ኣሎ እዚ ማለት ድማ ከምዚ ኢና ንደሊ ሰብ ክመፅእ ኣሎ ሚት ግበራ እዮም ሚት ግበራ ሶሪ ነቲ ዝድለ ዘሎ ናይ ኢንቨስትመንት ጉዳያት ንዛረበ ዘለና ሰባት እንታይ ይደልዩኹም ዘለው ናበይ ገፁ ናበዮም ኢንቨስት ክገብሩ ዝኽእሉ እንታይ እንታይ ኢንቨስት ክትገብር ኣለካ እንታይ ከተማልእ ኣለካ ሜኒ ቲንግስ መንግስቲ ኤርትራ ብግልፂ ነዚ ኩሉ ሕጂ ኣብ ኢንተርቪው መፅኡ ፕሬዚደንት ኢሳያስ ከምዚ ቅጥዒ ከተማልእ ኣለካ ክንዲዚ ወረቐት ክትገብር ኣለካ ክብል ኣይኮነን ፕሬዚደንት ናይቲ ሃገር ብዓብዩ እቲ መርሓ ጎደና ነጊሩ ከምዝን ዜጋታት ኣብዚ ኢንቨስት ክገብሩ ክእሉ ነዚ ክንገብር ኢና ነዚ ክንገድፍ ኢና ኣብዚ ክንጅምር ኢና ኣብ ከምዚ ዓመት ከምዚ ክንገብር ኢና ኢሉ ፕላን የውፅእ እቶም ትሕትኡ ዘሎ ሚኒስትሪ ኢንዱስትሪ ድዩ ሚኒስትሪ ንግድን ካልእ ድዩ እቶም ካልኦት ሚኒስትርታት ድማ ነቲ ሓበሬታ ተቐቢሎም ብቴሌቭዥን እናመፁ ዌብሳይታት እንተዘይኮይኑ ድማ ነቶም ኤምባሲታት ድማ ሓበሬታ እናሃቡ ኣብ ዝተፈላለየ ቦታታት እዝን ክትገብር ትኽእል ኢኻ በዚ ክትከይድ ትኽእል ኢኻ ካምፓኒ ክትምስርቱ ነዝን ክትገብሩ ኣለኩም ኢልካ ብዙሕ ነገር ክትምህር ክትክእል ኣለካ ንሰብ ከተተባብዕ ክትክእል ኣለካ ነቶም ኣብ ኤርትራ ዝገብሩ ዘለዉ ድማ ከም ኣብነት ናምፅኻ ክትነግር ክትክእል ኣለካ እዚ ምስ ገበርካ ኩሉ ነዚ ጌርካ ከለኻ ኢንቨስት ኣይንገብር ኢና ሰብ ክብል ይኽእል እዩ ንኣብነት ኣብዪ ኣሕመድ ነዚ ኩሉ ኣነ ዝብለኩም ዘለኹ ይገብሮ ኣሎ ኩሉ ነዚ ይገብር ኣሎ ዝኾነ ኩናት ኣሎ ብቲ ዓዲ ዕግርግር ኣሎ ብቲ ዓዲ ገለ መለ ስለ ዘሎ ሰባት ከምቲ ዝደልዮ ኢንቨስት ክገብሩ ኣይደልዩን እዮም ዘለዉ ኢትዮጵያውያን እየ ዝብለኩም ይፈርዩ እዮም ካብ ዲያስፖራ ከይዱ ሎሚ ናብ ኢትዮጵያ ኢንቨስት ክገብር ዘለ ውሑድ እዩ ስለምንታይ እቲ ሪስክ ይረኣዮም ስለ ዘሎ ንሕና ኤርትራውያን ቁሩብ ካልኦት ሃገራት ንሃገርና ኣመና ፍትወት ስለ ዘለና እንኮላይ ምስ ዘሎ ፀገማት ሰባት ክፍትን ዝኽእል ኣሎ እዩ ሰብሲ ነቲ ኩሉ ነገር ሰጊሩ ብፍላይ ኣነ ቁሩብ ዝሕሙኒ ሰባት ኣለዉ ኣብ ወሳብ እውን ዝፅሕፉለይ ብዙሕ ግዜ ዕድመ ከይድና I really feel them ይስምዓኒ ከምዚ ክብሉ ንኸለዉ ዕድመ ከይድና ዓድና ኣቲና ጥሮታናሲ ኣብ ዓድና ክንሕልፎ ንደሊ ግን እንተወሓደስ ገዛና ክንገብር ንደሊ ኣብ ገዛና ኮይና ሓንቲ ጎጆ ናትና ጌርና ዓድጊ ንዓ ገዲፍና ኸማን ክንሓልፍ ንደሊ ዝብሉ ሰባት ኣለዉ I feel them ከምዚ ኣብ ኤርትራ ዘሎ ኣብ ግንባራ ዘሎ ኣብ ፈቐዶ ኣፃምእ ዘሎ ኣይግብኦን ኣይብልን እየ ዘለኹ they deserve even more ካብኦም ንላዕሊ ይግብኦም ግን እንታይ እዩ ኣብ ጀርመን ዘሎ ኣብ ዩኬ ዘሎ ኣብ ካናዳ ዘሎ ኣሜሪካ ዘሎ ሓደ ሲኒየር ኤርትራዊ ምዃ ሙሉ ሂወቱ ወላ እኳ ከምቲ ኣብ ግንባር ዘሎ እንተደየለ
انتدي كونه ابز دغ خوينو زغلغلن زحجزن زنبره مزيو ناب عدو غزان تسريحو نتب جنبار زولا يغدللون يوسخلو امبشي يوسخلو سلامتاي هاجر كل غزي قطباناتا كاب دغه ناي وصاي انفستمنت FDI بلوزي فورين دايركت انفستمنت كاب دغه زمص ገንዘብ ሓደ ካብቲ ሃገራት በቃ ትጻደፋሉ ዝውዕላ ነገር ተሎ ንስዩ ይጻደፋያን ሃገራት ነዚ ፎሬን ዳይሬክት ኢንቨስትመንት ንኽረኽባ ምክንያቱ እቶም ገንዘብ ዘለዎም ኣማሪፆም እዮም ኢንቨስት ዝገብሩ ንኣብነቲ ናይዚ ኣሎን ድዩ እንታይ ዝበሃል ቦታ ሓንቲ ቦታ ምሻላ let me show you this one ነዚያ ናራኹም ኪዱ ናይ ፖታሽ ምስ ማዕድን ረኺብና ኣለና ናይ ፖታሽ ማዕድን እኮ ተረኺብሎ ንኤርትራ ክቕይር ዝኽእል ስለምንታይ ተጀመረ እንተልና ቻይና ኢንቨስት ክገብሩ ስለዘይደልዩ ዘለዉ ወላ እኮ ሕራ ኢሎም ተለዉ ኤርትራ ጀምሩ ትብሎም ኣላሳቶም ከ ልቕ ብልለዉ ስለምንታይ በዓል ገንዘብ ኮሚ ዝገብር ኢትዮጵያ ትገብሮ ዘላ መናውራ ከፍርሆም ይኽእል ኸውን ኣብቲ ከባቢ ዘሎ ናይ ቀይ ባሕር ንግዲ የፍርሆም ይህሉ ኸውን እዩ እቲ ናይ ጂኦፖለቲካ ምንቅስቃሳት የፍርሆም ይህሉ ኸውን እዩ ኣሜሪካ ብልዕሊ ኤርትራ ትኽተሎ ዘላ የፍርሆም ይህሉ ኸውን እዩ whatever it is ገንዘብ ዘለዎ ሰብ ኩሉ ግዜ ተለማኒ እዩ ኤርትራ ግን እቲ ዝበለፀ ዕድል ዘለዋ ዜጋታት ኣለዉ ገንዘብ ዘለዎም ኣኪቡ እቲ ገንዘብ ተኣኪቡ ብዙሕ ነገር ክግበር ምኻለ ነዚ ድማ መንግስቲ እጅገናቱ ሰብሲቡ ኮፍ ኢሉ ምስ ህዝቢ እናተማኸረ እንታይ ክንሰምዓኩም እንታይ ክንሕግዘኩም ኣብዚኣ ኣላትኩም ነዚኣ እንተገይርኩም ከምዚኣ ክትከውን ትኽእል እያ ከምዚኣ እንተገይርኩም ዝበለፀ ክኸውን ይኽእል እዩ እናበለ ምስ ህዝቡ እናተማኸረ ነቶም ዘይተብዑ ህዝቢ ድማ እናተባብዐ ውሕስነት እናሃበ ጋራንቲ እናሃበ ኢንቨስትመንት ምስ ረኸበ ድማ ብትክክል ከምቲ ዘለዎም ቁርጡ ዝኾነ ኣካይዳ ብልሽውና ዘይብሉ መንገዲ ምስ ተሰርሐ እቲ ውፅኢት ነቲ ኣብ ግንባር ዘሎ ነቲ ኣብ ሚኒስትርታት ዘሎ መንእሰይ ረብሓ ክፈጥረሉ ይኽእል ከምታ ዘላታ ግን መንግስቲ ካብተን ዝርከበን ወርቂ ድየን ገለ ድየን ተሸይጠን ዝርከባ ዘለዋ ውሕዳት ገንዘብ ንዓታተን ኣብ ሕክምና ድዩ ክገብረን ኣብ ቤት ትምህርቲ ድዩ ክገብረን ዲጋ ድዩ ክገብረን ካልእ ነገር ክገብር ኣይትኽእልን ኢኻ it is very hard ስለዚ ኤርትራ ብዘይ ዝኾነ ይኹን ቅድመ ኩነት ወይ እውን ነቲ ኩሉ ዘሎ ፀገማት ገዲፋ ምስ ህዝባ ምዝ ኣብ ዲያስፖራ ዘሎ ኢንጌጅመንት ናታ ዝለዓለ ክኸውን ክኽእል ኣሎ እዚ ድማ ዋዓል ሕደር ዘድልዮ ኣይኮነን if you want something ቅድሚ ሕጂ ዘይነበረካ ክትረክብ ተደሊኻ እንታይ ክትገብር ኣለካ ቅድሚ ሕጂ ዘይገበርካዮ ነገር ክትገብር ክትብገስ ኣለካ የስ ብዙሕ ሕማቕ ተመክሮታት ገይሮም ክኾኑ ይኽእሉ እዮም ኣጋጢሙ ነይሩ ክኸውን ይኽእል እዩ but it's okay ሓድሽ ተመክሮ ንምግባር ድማ ድልው ክትከውን ክትክእል ኣለካ ይብል ኣነ I'm sure ኣብታ ናይ ቁጠባ ናይ ውሽጢ ዓዲ ምስ ተዘርበት ዝያዳ ብዛዕባ ክንዛረብ ኢና እዛ ናይ ሎሚ ዝተዘርበት ኣገዳሲት እያ ራይ እታ ካሊእ ክፋል ድማ ነቲ ተሪፉ ዘሎ ሓበሬታ ክትውስኽ ስለ ትኽእል ሳ ድማ ከተድልየና ክብል ይደሊ ጆን ወስኸላ ተለካ ዝተወሰነ ግዜ ክዓፁ እየ ኸማን ካልኦት ርእቶ ዘለኩም you're welcome ጆን ኣለኻ ዶ okay get you so ዮብ ኣለኻ መስለኒ if you can join the conversation ሚት እንተደለኹም ኣነ ሓደ ነቲ ሰባት ኣብዚ ዘሎ ኮሜንት ናትኩም ሼር ሞ ክገብር መጀመርያ ምክንያቱ ተገዲስኩም ትፅሕፍዎ ዘለኹም ሓበሬታ ናትኩም ኣብዚ ክመፅእ ይግብኦ ስለ ዝኾነ let me have okay Abib is Abis ብዙ ጽሒፍካ ርየካ ፀኒሐ እንተረኺበ ሼር ገብረ everybody wants our president to talk only about our country but politics is not as easy as we think everything we wish will happen soon زربا نابنت زي ابرهت يوسف صحيفاتو زلا كل سب كل ايرتراوي بزعبا ايرترا تراي نخزارب يا يوم يجدليت ولدلا ايرتراويان بريزنت ايرترا بزعبا ايرترا تراي نخزارب مدلايوم صقما يكونن سلامتاي كوم يبلو دونغي سلا دزارب زلو ናይ ፕሬዝደንት ኢሳያስ ናይ ሓደ ፕሬዝደንት ናይ ሓደ ሃገር ዘረባ ድማ ተሰማዕነት ስለ ዘለዎ ክዝረብ ክኽእል ኣሎ ስለምንታይ ከኹም ዘለና ኤርትራ ንኣብነት ኣብ ቻይና ፕሬዝደንት ናይ ቻይና ብዛዕባ ቁጠባ ናይ ቻይና ብዙሕ ኣይዛረብን እዩ ስለምንታይ ናይ ቁጠባ ፕሪሚየር ስለ ዘለዎም ኣብ ትሕቲ ፕሬዝደንት ናይ ፕሬዝደንት ሺ ኮይኑ ንቁጠባ ጥራይ ዝኽተል ቁፅሪ 2 ናይቲ ፕሬዝደንት ስለ ዘሎ ኩሉ ንቁጠባ ዝምልከት ካብ ፕሬዝደንት ቻይና ክመፀካ ንቁጠባ እንድሕር ኮይኑ ዕላማኻ እቲ ፕሪሚየር ናይቲ ሃገር ንሱ ክመፀካ ዝያዳ ዝምረፅ
ምስ ፕሬዚደንት ኢሳያስ ብዛዕባ ቁጠባ ንሱ ተራኺቡ ነይሩ ኣብ ቻይና ከሎ እንዳዘኪርኩም ስለዚ ኤርትራ ከምኡ ዓይነት ቦታታት እንተትገብር እምበር እቲ ፕሬዚደንት ናይቲ ሃገር ንኣብነት ከባቢና ብምሉ ነዛ ሎሚ ዝተዛረባ እዮም ፅበዩ ነይሮም ብዛዕባ ቁጠባ ገለ ክዛረባ ይፅበይዎን እዮም ነይሮም ዋይ እቲ ናይ ፖለቲካ ኩነታት ኣብ ዞባና ዝኽየድ ዘሎ ይርይዎ ስለ ዘለው እንታይ ክዛረብ ይኽእልኸውን ብዛዕባ እዚ ጉዳይ ናይዚ ከባቢ ዝካየድ ዘሎ ሲ እንታይ እዩ ክዛረብ ፕሬዚደንት ናይ ኤርትራ ኢሎም ንዕዮም ፅበዩ ነይሮም ስለዚ ንዓታቶም እዚ ፕሬዚደንት ኢሳያስ ገይርዎ ተዛሪብዎ ዘሎ ኢትስ ቨሪ ኢምፖርታንት ሓደ መልሲ ይብሎ ንኩናት ባህጊ የብልና ሸውሃት የብልና ግን ንዝመፀና ሓይሊ እናፈከርና ይኮንና ንፅበዮ ንዝመፀና ኩነታት ንክምክት ግን ዓቕሚ ዘለና ሃገር ኢና ይብላ ኣሎ ስለዚ ፅቡቅ ኣለኺ to some extent እቲ ህዝቢ ዛዕባ ኤርትራ ብፍላይ ምስቲ ሞመንትም ናይ ዕቤት ናይ ግስጋሴ ንሪኦ ዘለና ገለ ነገር ክመፅእ ኣለዎ ኢሉ ዝፅበ ሰብካ ስለ ዘሎ ንሳቶም ዝገበርዎ እዩ so he knows nothing and he thinks he knows everything that point clearly as a political career okay ገለ ኣነ ሓንቲ ነገር ኣላ ትገርመኒ ኤርትራ 30 ዓመት ኣብ ሕሰምን ውግን ሽግርን ከላ ንምንታይ ከምዚ ሕጂ እዛ ኩላ ተቋማሪ ኣብ ግዜ ገድሊ ዘይዕገርገሩ so if you don't liberate build the nation they just say quit and ተፈላለዩ ሪቶ ኢና ንርኢ ዘለና ናይ ኣቶ መብራህቱ መብሬ ሓደ ካብቶም ቀወምቲ ደጋፊ ናይዚ ቻነል thank you very much መብራህቱ I know ሪቶታት ናትካ ኩሉ ግዜ ኣገደስቲ እዮም ንብዙሓት ህዝቢ መሃርቲ እዮም ነቲ ዘሎ ኩነታት ኣንቢቡ ፅቡቅ ሓበሬታ ዝህብ እንተለውን መብራህቱ የቀኒየለይ ብዙሕ ግዜ ትፅሕፍ ኢኻ ሃናፅ ነገራት ትፅሕፍ ኢኻ ዝጎድል ሓበሬታ ትምልእ ኢኻ ብዙሕ ኮምፕሊመንት ዝግባኣኩም ሰባት ኣለኹም ህዝባ ግንባርን መንግስትን ብቁጠባን ፖለቲካን ወተሃደራዊ ሓይልን ብምብጋስ ብምሉእ ዓቕሙ ንዘይከኣል ንምኽኣል ግዜ ዘይምልሶ ብተዓፃፃፊ ዓብ ስራሕ ክሰርሕ እዩ ከማፍካ ይግበረልና ትብለፅ እውን ፅሕፈት ዲስታንስ ስቴትስ ሆርስ ስትሬንግስ ትእዛዝ ቅድም ቀዳድም ነፍሰ ምትእምማን እንተሃልዩ ኩሉ ብድሕሪኡ እዩ እቲ ርእሶም እውን ገለ ካብቶም ቀወምቲ ኣባላት ናይዚ ቻነል እዮም የቀኒየልና ኩላቱም ትፅሕፉ ዘለኹም ንእሽተይ ክትንክፍ ናይቲ ተገዲስኩም ትፅሕፍዎ ዘለኹም ዲፕሎማሲ is the most Joseph John diplomacy is the most priority for us since we learn from years smile until you make it diplomacy yes smile until you make it diplomacy okay yeah that's right diplomacy ኣድላይ ንዓና ምስ ኣሜሪካ ምበኣስ ምስ ዓለም ከም ምበኣስ እዩ ዝቁፀር ሓቂ I agree ሓቂ ኣሜሪካ ልክዕ ከም ዝገጅፍ ጎቦ እዩ ንጎቦሲ ሃሪምካያ ይስምዖን እዩ ኤርትራ ሃሪማቶ ይስምዖን እዩ ንዓኻ ግን ሽግር ክፈጥረልካ ክእል እዩ ስለዚ ኣሜሪካ ኣብዚ ሕጂ ዘለዎ ክሳብ ዝወድቕ ወድቕ ኣይወድቕን ካላርሲ ኮይኑ ብትክክል ከምዛ ዝብላ ዘሎ እዩ ምስ ኣሜሪካ ባዕስን ምትልላኽን ኣይዋፃናን እዩ መንገዲ ቀይርና ከምዛ ሕጂ ክብላ ፀነቲ ፕሬዚደንት ተገዲ ብሶም ተመሳሲልካ ሓራይ ተንበርኪኽካ ማዕከሮም ናልመፅካ ከምዚ ናይ ባዕላ ብደይኮነ ዲግኒቲ ብዘለዎ ክብረት ብዘለዎ ናትካ ነገር ዓቂብካ ገለ ነገር ክትገብር እምበር ስቂልካ ከምዚ ሓደ ግዜ ዝፅበይዎ ሙሉእ ኩነታትካ ኣብኡ ዲቕካ ክግበር ኣይክእልን እዩ ስለዚ ኤርትራ ብፍላይ እቲ ኣብ ኤርትራ ዘሎ መንግስቲ ኤርትራ ማለት እዩ ትናፅነት ከም ካልኦት ሃገራት ኣይኮነን ረኺብዎ ፕሬዚደንት ኢሳያስ ኦልሞስት 80% ናይ ዕድሚኡ ወፊሉ ስለ ዘሎ ቀሊል ኣይኮነን እቲ ንሕና ዘለና ርዲትን ንሱ ዘለዎ ርዲትን ሓደ ክኸውን ኣይክእልን እዩ ከም ሓደ ጌርና ክንሪኦ ድማ ኣይንኽእልን ኢና ስለዚ ኦልዊሲ ፅቡቅ ዝኾነ ኣገደስቲ ፊድባክ ይርኢ ኣለኹ ኣብዚኣ ሓደ ሰብ ሙሴ ሪቶ እንተለካ you can throw ናትካ ኦፒኒየን እድል ክበካ ይኽእል እየ ካልእ ኣብዚ try to explain non-regional issues ብዙሕ ሪቶታት ትፅሕፉ ስለ ዘለዎም ንኩለን ከምባን ኣይክእልኒ just I'm trying to ነተን ገለገለ ሓበሬታታት ጥራይ ድርቢ ከብል ዝፍትን ዘለኹ and okay
all in all መጀመርያ ፕሬዚደንት ኢሳያስ መፅዩ ኣብ ቅድሚ ህዝቢ ንዓለም ንዘሎ ኩነታት መብርሂ ምሃቡ ኣገዳሲ እዩ ካብ ኩሉ ከዓ ኩናት ንደሊ ኣለና ሽግር ንደሊ ኣለና ናይ ኩናት ባህጊ ኣለና ሸውሃት ኣለና ይበለን ሰላም ኢና ንደሊ ዘለና ንዝግዕር ግን ድልውነት ኣለና ኢሉ ዘሎ ኣም ርግፀኛ ተጋሩ እውን ብዛዕባ ፅምዶ ይተዛረበን ኢሎም ለንቀነ ዕግርግር ክመፅእ ምዃኑ እውን ግምት ኣለኒ ግን hey I mean ንኩሉ ነገራት ኣድረስ ክገብሮ ይክእልኒ he did whatever he has in his mind and ካልእ ምስ ግዜ ክንሪኦ ንኽእል ኢና ኣስመሮም እንተለኻ ወስበል ቁርብትለይ ደቃይቕ እየን ተሪፈና እንደለዋ مرحبا درار حوي مجمرتا كم تخل جزء ولا بكومنت قا كم زي كنا فكا قال لي كونغسي وسن دي زبل حق تعيش كم زي كم تخل إرترا وجلسي ثم لا لي خاص لزخانة جلسي حف تخلوا بعمي كم زي كل نجار كسمع خلاص كم زي ما يكشف توقيتي نات كان نجار سدس بلن حق تعيش كم إرترا كل نجار عجنا زي بكات قبره سنكادل إذا حج خزارة بس أنا خا ناي تقرأي جلز بالكاي خا زبيتاوي قصيروا ماله على خمتي مبزحت أتناي أمز دقاوي ولا دقاو تخونس نحنا زملكات لزخونة جين تاناي صمدوجين ولا بتي انترفيو أنا تخط صبغي رسالة تخطات لكو وتي ناي زبيتاوي حجي قصيروا ماله ويسبح سنبت ويكا سوني كاو خد كونت خليامبر زبزح حجناي تناي زبيتاو علال كقللسي بتي انترفيو دسمع خوسي ابوتي يزولو تي تصمدوسي سي امريكا تراي ديكونس ولا مستغوروا بتناسي وسان مخانوسي اقدمو سلتزارو حجي يعني اقرا من قدسي نالبات موكس خد كونه كايلي نتي خد زارو صنع يا كوميلسك نت حسابيس كستاغور جينا موداتاتي انا قبل زدلس تي دسمعه نغرسي حجي نغر صبو نغر تايدي مسيل تي اغليلنا نريو زنبرنا تاريخ امصاصانا غلسي نوسو كف كفلطو زغبو ولا انت خونه ابز درجه انا خنبصح زغبرنا خاسي تارانايتم ستيل سكاف حجي ابتي اب ايرترا زلو حبرتسب ولا تي حزباو غمبارسي امصاصو سي كابت حبرتسب سلازبو ليو تي حيلنات ناس كنعقو يبلان زاسوينا حجي ننحنا ننرارا زلنا بزناي حقراو ميدا كتبلو خلاصي قدم حجي زنبره معات حنفش اب فلاي ابز دغسي مزو كله اكاب زيبلو زخونه ነገር ኮሎሲ بعامو سبس يسرح نيرو ابت ግዜት زخونه ነገር ገብር ኮላ خنو سو كف ኤርትራ بفلاي بتي عامو زفلطو ካብ ኤርትራ ካፍቲ ሕብረተሰብ ዋላ ተመፂሲ ስናጽነት ክብር ዋጋ ህቦይ ዛስዋይ ሕጂ ኣብ ደገ መፂ ዋላ ተሰብ ንሽተ ክጋጎ ከሎ ድሓር ተመሊሱ ናፍቲ ሃገር ዝጥርንፍ ገብር ኮሎሲ ንሕናስ ባይታ ፀኒሕናይ ወላ ፍሉያት ኢና ካብ ኣፍሪቃ ገለ ክትብል ኮለኻስ ንጃራ ደይኮነሲ ማዕረ ክንደይ ነብሶ ከፍ ኤርትራውሲ መስዋእትሲ ድሕሪ ሰብ ከፊልካ ሃገር ኣውሒስካ ኩሉ ነገር ክትገብርስ ካብኡ ልዓቢ ነገር የለ ሕጂ بخومو خنريو لنا ابز دغه خا نمصاي ولا حجي بزاناي كبر بريزيدنت استغبر انا رئيته يمود اتخبنتاي تي حفشاوتي مجمرتا انترفيو قبر كلس كمزي ناي دغاوي نعنا تصلو سلو زخوني زبزح شفان هيبو نعو تزاريو تي نزغول موداتا خا ولا سخا خمتا تبلا افتا انا زكاتا لك مس امريكاسي مزغولو نغر غبن 50 عمت فدريشن كنعتو قالو مزخول جبن غيرا خلاصي ولا سو تطابوس اسوس دوابيلنا يلنا إلو كور بريزيدنت مالتي حج تحقسا كان نغركا ناي زحلفه دايكونس نقنميت كمي غيرنا نخيد سحاجي صبغتي انتي بوينتي تزاريو مالتي دحريو افت زنبره افتنا ايثيوبيا خا مزخولو نغر مناتو سومسي إثيوبيان كوينوم كسع زي مرحوات عدسي كومو خقاطما الناس بحرياوي جن نتهزبي اتليست تخسيب كايو بزعبا نايدا تصمدو حجي موداتا انترفيو خقبر سلازخونة ابكومو حجي كنصبينا مالت جن حفشاوتي انترفيو خريو خلقو بتي هلو كونتاتنا يتعدنا مزخول صقاماتنا ابز حج درجة كمزي
ንኩሉ ነገር ሽግር ቀጢምካ ከምኡ ምጽናሕካውን ወላ ብዝደገ ዝነበረ ተፈላለዩ ዝነበረ ዝበዝሕ ሕብረተሰብ ኤርትራውሲ ኣብቲ ሃገራውነት መፅኡ ነቲ ካልእ ከመይ ክንከይድና ኣብ ከምኡ ምብፃሕ እውን ተራ ኣለዎ እቲ ምፅማምሲ ምፅማም ኣብ መወዳእትኡ ረብሓ ኣለዎ ክብለካ ኢለ እሞ ቴንኪዩ ኣብ መንጎኣትውን ኣሎ ኣብ መወዳእትኡ እታ ናይ ዘቤታዊ ዝበላ ቃለ መጠይቅ ግን ክመፅያ ክብለካ ኢለ ንእግሪ መንገደይ ስለ ዝሰማዕኻ ፅቡቅ ገይረ እሞ ቴንኪዩ ድራር ሓወይ ነቲ ኩሉ ትገብሮ ነገር ብጣዕሚ ከምዚ ሕረርህ ዘይብል ኣብቲ ትገብሮ ነገር ኩሉ ኣስተምህሮኻ ሰዓክ ትሓይሽ ካብታ ተኸታተለኻ ኮይነ ዝገብሮ መደብሲ ኩሉ ግዜ እውን ርእይቶ ስለ ወላ ኣብ ዝኾነ ነገር ኮመንት ስለ ዝፅሕፍሲ ከምኡ ኢኻ እቲ ምምልላእ ስለ ዝኾነ ኣብ ምምልላእኻ ብፍላይ ኣብ ዝደገ ዘሎ ሕብረተሰብሲ ተራ ከም ዘለናሲ ኣቕሊልካ ክረአ የብሉን ከምታ ኩሉ ግዜ ትብላ ነታ ናይ ዘቤታዊ ዕላልካ ኢንተርቪው ገብሪ ክብለካ ኢለ ቴንኪዩ ዕድል ዝሃብካኒ ትኽክል ኣለኻ እቲ ውሽጣዊ ኩነታት ንበይኑ ክዝረብ ምዃኑ ርኢና ኣለና ኣነ እውን ብርግፅ ኣነ እኳ እቲ ናይ ፅምዶ ምስ ትግራይ ብፍሉይ ክጥቀስ ትፅቢት ኣይነበረንን ምክንያቱ ኤርትራ ክጠቕሰሉ ትግደድ ምክንያት የብላን ስለምንታይ እንድሕር ኢልና ኤርትራ ኣካይዳና ተነፁር እዩ ኣወል ስዒድ ከምቲ መሓሪ ብርሃነ ዝበሃል ዘሎ ወገን ትግራይ ዘሎ ሓደ ይኮኑን ኤርትራ መንግስቲ ኤርትራ ኣብቲ ፅምዶ ይሳተፍ ከም ዘሎ ኤቭሪባዲ ኖውስ ስለዚ ናይ ፕሬዚደንት ኢሳያስ ዘረባ ብፍሉይ ዘድልዮ ይኮኑ እቲ ጉዳይ እቲ ዝብል እምነት ኣለኒ ስለዚ እቲ ፅምዶ ብሕጂ ንፅምዶ ብፍሉይ ኤርትራ ክትዛረበሉ ኣለዋዶ ከተብለላ ኣለዋዶ ንዝብል I don't think so ንዓይ ኣይመስለንን because ቴሌፎን ይድውለለይ ስለ ዘለካ ዓፅዋ just one second ንኤርትራ ፅምዶ ነቶም ንካልኦት ሰባት ካልእ ክኸውን ይኽእል እዩ ንኤርትራ ግን ብፍሉይ ንፅምዶ ኢላ ፕሬዚደንት ኢሳያስ ክዛረብ ዝግደደሉ ምክንያት ዘሎ ኣይመስለንን ጥራይቲ ናይ ውሽጣዊ ጉዳይ ዘይተዘርበ ገለመለ ክንብል ንኽእል እምበር ጀነራሊ ፅምዶ ከም ኣጀንዳ ተወሲዱ ኤርትራ ብዛዕባኡ ክትዛረብ ኣለዋ ወይ እውን ገለ ክንብለሉ ንኽእል ኣይመስለንን ግን ንዕኡ እውን ትንክፎ ይኸውን ሎካል ዜናታት ሪጅናል ቶፒክስ እኳ ተንኪፎ ሎሚ ብዓብዩ ስለ ዘይተዛረበሉ ግን ተጋሩ ብዛዕባ ፅምዶ ዕግርግር ክህሉ ከም ዝኽእል ግምት ኣለኒ ግን ንዓይ ብዙሕ ዘገድሰኒ ኮይኑ ይስማዓንን እዩ በዚ ኮይኑ በቲ እዛ ኢንተርቪው እዚኣ ኣገዳሲት እያ ነይራ ብዙሕ ትፅቢት ተገበረላ እያ ነይራ ስለዚ ኣብ መወዳእታ ብጀካ እቲ ናይ ውሽጢ ዓዲ ዘይኮነት ኣብ ደገ ገለ ካብቲ ሕርኽርኽ ዝብል ዝነበረ ነጥብታት መልሲ ዝተዋህበሉ ኮይኑ ይስማዓኒ እተን ኣነ ንዓይ ዘገረማኒ ድማ ገሊፀልኩም ኣለኹ ደቦ ሓይልታት መነመን እዮም ኢልካ ክትርድኦ ናይ ብሓቂ ግዜ ወስድ ዘይብሉ መግለፂታት እዩ ኩሉ ሰብ ዝፈልጦ እዩ ግን ክንፀር ዘለዎ እዩ ተዛማድነቱ ክትፈልጥ ክትክእል ኣለካ እዚ ሎ ኣብ ኣዲስ ኣበባ ስርዓት ኣሎ ወይ ኣብ ኢትዮጵያ መንግስቲ ኣሎ እሞ ንሱ ከምዝን ከምዝን ኢልካ ብዛዕባኡ ዝበሎ ክትዛረብ ኣብዚ እዋን እዚ ንዘይ ቦትኡ ኢኻ ተቐምጦ ዘለኻ ነዚታት ሕጂ ኣነ ምናልባት ግዜ ተረኺቡ ብጭቡጥ መርትዖታት እንታይ ዝግበር ዘሎ እሞ ህዝቢ ዝኸባቢታ ዝጎደቦና ክጎርሓሉ ኣለዎ ኣብዚ ከባቢታት ዘሎ ሃገራት ከዓ ክጎርሓሉ ኣለወን ድምር ክሳራ ከየምፅእ ከሎ ድምር ምትሕግጋዝ ምትሕብባር ተገይሩ ክፍታሕ ዘለዎ ኢልካ ዝዛረበሉ እዩ ኣነ እቲ ሚዛን ናይዚ ከምዚ ዝኣመሰለ ዘረባታት ሕጂ ኣፈጥሩምባ ደረጃ ኢልካ ክትዛረብ ትኽእል ግን እቲ ኣጀንዳ ናይ ካልኦት እዩ ኣብኡ ኣቲና ሕጂ ንዛረብ ንዓታቶም ዕድል ክንቦም ኣይንደሊና ተቐዲመ ዝዛረበሉ ፀናዕኩ ናይ ፅምዶ ፖሊሲና ምስ ኣሜሪካ ምስ ናይ ኤውሮፓ ሃገራት ምስ ናይ ብስያ ዘለዋ ዝተፈላለያ ፀለውቲ ዝበሃላ ሓይልታት ነዚኦም ከምዚኦም ዝኣመሰሉ ጉዳያት ተቕርቦም ከም ቀዳምነት ዘይኮነ ርግኣት ናይዚ ከባቢ ሰላም ናይዚ ከባቢ ወሳኒ ስለ ዝኾነ ንልምዓት ካብ ቅልውላዋት ወፂና ናብ
حدش بايتا كنكيد منتي زيوم كنا مالا لنا حجي نابتي هناسي وكونستراكتيف دخونه كايدا نابكم قصنا حنتمت لنا كابزي يمان صقام كسحبنا دفتن تفلاليه زمتات نابكم خنوطات يبلان اذا هذا خوي ابقصالي شغلات ابقصالي سقات ابقصالي قلولاو كم نبر مو نو مانيبوليت ناغبركا ختمازونو زخباب تكبر دلو كترف كلالو جينا زيوم كم زيوم دا مسلو تريوتات بعمقت كنفلطومن كنردومن زامادنت كنزاربلو مالنا باطقال الموداتا كن ازي ناي ኢትዮጵያ ዘሎ ኩነታት ድውክል ፖለቲካ ኮነ ዕሸላዊው አንዳሪው ሓደገኛ ሳዕቤናት ከምጽእ ኽእል እዩ ግን ዘይተፈልጠ ጉዳይ ኢልና ንሕና ኣብኡ ግዜና ከነጥፋ ኣይኮናን በአንጻር ሰናይ ድሌትን ተበግሶን ኤርትራ ንሃናጺ ጽምዶ ብወገን መንግስቲ ኢትዮጵያ ዝተረኣየ ቅጽበታዊ ጥልመት ሰበስልጣን ንብዙሓት ኣገሪም እዩ ናይ ጎረቤት ሃገራት ዝቐንዐ ምትኹታኻት ሁቱት ዛዕባታት ከዓ ነቲ ተኸሲቱ ዝነበረ ተስፋታት ኣብኒንዎ ኣሎ ቀጻሊ ምብራዝ ናይዚ ነዊሕ ዝጠመተ ስትራቴጂካዊ ራእይ ንምብዳን ነቲ ቀንዲ ዕላማ ንምዕዛዝን እንታይ ተወሳኺ ፃዕርታት የድሊ ብዝዋ ደረጃ ምናልባት እጅብ ቀዳምነት ናይ ሱዳን ኩነታት ኢልና ክንዛረብ ንኽእል ኢና ናይ ሶማል ኩነታት ኢልና እውን ክንዛረብ ንኽእል ኢና ካብ ወፂና እውን ክንዛረብ ንኽእል ኢና ሕጂ ፅቡቕ ድልየት ቁኑዕ ንብሎ ፖሊሲታት ጥራይ ዘይኮነ ሰሪሕናሉ ዲና እንታይ ከተረኺብዎ ናይ ባሓቂ ኣብ መጻኢ እንታይ ኣሎ እዚ ብዓለም ደረጃ ናይ ሓያላን ፖለቲካ ዝፈጠሮ ቅልውላዋት ይኹን ዘስዕቦ ሓሳይ ምዕባለታት ኣብ ግምት ኣቲኻ ክውንዘፍ ዘይብሉ ዕማማት እዚ ጎደቦ ንብሎ ግዝያዊ ዞባ ንብሎ ኣብኡ ክተርፍ ዘይብሉ ጉዳያት እዩ እቶም ዓበይቲ መደባት ብዓለም ደረጃ እንድሕር መፂኻ ሪኻዮ ጥምረት ወይ ኢንተግሬሽን ነዚ ሕጂ ዋላ ምዞም ክንዛረበሎም ፀናሕና ኣብ ኢትዮጵያ ዘሎ ኩነታት ኣብ ሶማል ዘሎ ኩነታት ኣብ ሱዳን ዘሎ ኩነታት ኣብ የመን ዘሎ ኩነታት ካብኡ ወፃኢ ዘሎ ኩነታት ናይ ቀይሕ ባሕሪ ናይ ሆርን ኣፍሪካ ክትዛረብ ትኽእል ሓድሽ ምህዞ ኣይኮነን ናይ ባሓቂ እዚ ዕላማታት እዚ ክሰርሕ እንድሕር ኮይኑ ዞባዊ ጥምረት ወሳኒ እዩ ኢጋድ ዝበሃል ነይሩ ንኣብነት ኢልና ክንዛረብ ንኽእል ኢጋድ ዝበሃል ነይሩ ኣብ መወዳእታ እዚ እንኳ ቅፅራዊ ስርዓት ናይ ዓለም ክመፅእ እዩ ቅድሚ ምባሉ ዝመፅእ ሓሳብ እዩ ካብ ቅድም እውን ክስራሓሉ ዝፀንዐ ፅባሕ ንጎ ናፅነትና እንድሕሪ ኣውሒስና ኣረጋጊፅና ንዕኡ ንሕና ናይ ፅነት ናይ በይንና ጥራይ ኣይኮነንቲ መወዳእታ ንዓና ምቹው ሃዋህው ብዞባ ደረጃ ወይ ብጎደቦ ደረጃ ክፍጠር ክኽእል ስለ ዘለዎ ንዕኡ ሜካኒዝም የድሊ ኣልያ የድልዮ ንዕኡ ክንፈጥር ክንክእል ኣለና ባህጊ ድልየት ጥራይ ኣይኮነን ንበይኑ ስለዚ ነዚ ኢጋድ ዝበሃል ዘሎ ናብ መንግስታዊ ናይ ምትሕጋዝ ማዕዲ ክኸውን ኣለዎ ተባሂሉ ተቐይሩ ኢጋድ ኣሎ ኢጋድ ዝበሃል ነገር የለን ብግብሪ የለን ካብኡ ብዝዓበየ ደረጃ ኦኤዩ ነይሩ ውድብ ሓድነት ኣፍሪካ ዝበሃል ነይሩ ናብ ሓድነት ኣፍሪካ ክሰጋገር ምእንቲ ምስቲ ዝተፈጥረ ንቕሓት ብክፍለ ዓለም ደረጃ ንዕኡ ዝኸውን ሜካኒዝም እውን ኩሉ ክእል ኣለዎ ፅቡቕ ድልየት ጥራይ ኣይኮነን ንዕኡ ከስርሕ ዝኽእል ሜካኒዝም ተዘይሃልዩ ብባህጊ ናይ ኣፍሪካ ህዝብታት ድልየት 2-3 ለውጢ ኣለዎ ከምዚ ኢልካ ትዛር ሓንቲ እያ ጀካ ካልእ ዝደልዮ የብሉ እቲ ህዝቢ ነዚ ዝፈጥር ኩነታት ግን ብኣልያ ክመፅእ ኣለዎ እቲ ንዕኡ ዘድሊ ሜካኒዝም ኦኤዩ ነይሩ ኣፍሪካን ዩኒዮን ዝበሃል መፅእ ኣፍሪካን ዩኒዮን ናይ ብሓቂ ኣሎ የለን ኢልካ ትዛረብ ኣብዚ እዋን የለን ዳርጋ ምክንያቱ ነቲ ክፍፅሞ ዝግባእ ተልእኾታት ኣይፈፀመን ናይ ኣፍሪካ ድኻማት እዩ ኢልና ክንዛረብ ንኽእል ብደገ ዘሎ ነዚ ንምልማስ ዝግበር ምትእትታዋት ከዓ መወዳእታ ኣይብሉን ናይ ኣፍሪካ እስከ ገፊሕ ኢልና ንዛረብ ኣብዚ ከባቢና ዳርጋ የለን እዚ ሕጂ ናይ ሽርክነታት ናይ ፅምዶታት ዝበሃል ዘሎ ጉዳይ ዝለዓሉ እንታይ እዩ በብኸባቢኡ ውድባት ኣሎ ሳድክ ኣሎ ኤካዋስ ኣሎ ነንበይነን ናይ ኣፍሪካ ዞባታት
ዝጥርንፍ ተባህለ ኣሎ ኣብ ትሕቲ ፅላል ናይ ሓድነት ኣፍሪካ ሰሪሕ ድዩ ኣብ ምንታይ ሰሪሑ እንታይ ኣፍርዩ ሓደ ብሓደ ብኣሃዛት ክግምገም ዘለዎ ኣይሰርሐን ተባታቲኑ ስለ ዘሎ ስለዘይ ሰርሐ ቆራፅነትና ንምቕፃሉ መንበሊሱ እናሓየለ ይመፅእ ንዑ ከይገበርና ንኖ ደሴት ኣሎ ብዛ ኣብዚ ደሴት ኣሎ ኢልና ክንዛረብ ኣይንኽእል ኢና ብጎደበና ብፍላይ ንክንሰርሓሉ ዘለና ጉዳያት እዚ ብፍላይ ኣብ ሱዳን ዘሎ ኩነታት ምዝ ሕጂ ዘሎ ኩነታት ንበይኑ ንዛረበሉ ንኽእል ኣብ ሶማልያ ዘሎ ኩነታት ንገዛእ ርሱ ሶማልያ ኣብ 4 ነናሕድሕዱ ዘይራኸብ ኣካላት መስሪትካ ሕጂ ኣብ ሶማሊላንድ ንበይኑ ኣብ ፑንትላንድ ንበይኑ ኣብ በናድርላንድ ወይ ድማ ሞቃዲሾ ንበይኑ ኣብ ጁባላንድ ንበይኑ ኢልካ ንሶማልያ ከም መፃወቲ ዳማታት ፋሕፋሕ ኣቢልካ ዝግበር ዘሎ ኣከያይዳ ኣይከውንን እዩ ክቅየር ኣለዎ 1991 ናፅነትና ውሒስና ኢና ምስ ተባህለ ተልእኾ ኣይተፈፀመን ምክንያቱ ናይ ከባቢና ርግኣት ከይመፀ ናይ ከባቢና ምላእ ከይመፀ ርግኣት ኣሎ ናፅነት ተረኺቡ ኢልና ንዛረብ ስለዘይ ንኽእል እዩ ኣብ ኢትዮጵያ ዘሎ ኩነታት ንገዛእ ርሱ ኣብ ውሽጢ ዝሓለፈ 30 ዓመታት እውን ድሕሪኡ ብዚ ሕጂ ንሪኦ ዘለና ተስፋ ዝህብ ኩነታት ኣሎ ኢልካ ክትዛረብ ኣይትኽእል እዚ ግን ተስፋ ዘቁርፅ ኣይኮነን ንሕና በንፃሩ ኣብ ኢትዮጵያ ክመፅእ ዝኽእል ኣወንታዊ ምዕባለታት ዋናታቱ ኣብኡ ኣለዉ ግን ከምዚ ኣመሰለ ዕሸላዊ ዕንድራታት መመሊሱ ናይ ኢትዮጵያ ኩነታት እናበተነ ዝኸይድ ምስ ጎረባብቲ ኣብ ዘየድሊ ረፅምን ኣብ ዘየድሊ ቅልውላዋትን ዘኣቱ ክፍጠር የብሉን ክስራሓሉ ኣለዎ ኣብኡ ከዓ ንጡፍ ዲፕሎማሲ ወይ ድማ ንጡፍ ፅምዶ ክህልወና ክእል ኣለዎ ምስ ኩለን ጎረባብቲ ሃገራት ንጡፍ ፅምዶታት ክህልወና ክእል ኣለዎ ግዜ ክወስድ ይኽእል ዓይነት ናይቶም ብድሆታት ክፈላለ ይኽእል ኣብ መወዳእትኡ ግን ሓደ ጥሙር ወይ ኢንተግሬትድ ዞባ ክንፈጥር ክንክእል ኣለና ሰላም ርግኣት ምውሳን ድሕሪኡ ናብ ልምዓት ክንከይድ ንኽእል ናይ ልምዓት ኣካያይዳና ከዓ ናሃሪ ሓይሊ ዝህልዎ ዘላቕነት ክንደውሕስ ድምር ክኸውን ከሎ እምበር በበይንኻ ዝግበር ነገር ገስጋስ ከምፅእ ክእል ይኸውን ኣብ መወዳእታ ግን ተጨባጢ ዘላቕ ነገር ከምፅእ ስለዘይክእል ነዚኦም ሕጂ ምስ ናይ ሱዳን ዘሎ ኩነታት ብሓፈሽኡ ምዝ ሕጂ ዘሎ ኩነታት ምክንያቱ ሱዳን ንገዛእ ርሱ ታርጌት ሱዳን ፋሕፋሕ ኣቢልካ ሱዳን በታቲንካ እዝን ክግበር ይከኣል እዩ ሱዳን ንገዛእ ርሱ ቅድሚ 2011 ሱዳን ከም ሓንቲ ሃገር ከላ ደቂ ደቡብ ሱዳን በል ደቂ ሰሜን በል ኩርድፋን በል ዳርፉር በል ብሉናይል በል ኩላቶም ከም ሓደ ሱዳን እዩ ነይሩ ኣብዚ ኤንዲኤ ተመስሪቱ ውህደት ናይ ተፈላለየ ሓይልታት ተገብረ ፃዕሪ ቀሊል ኣይኮነን ፃዕርቲ በኺኑ ሸርሕታት በዚሑ ኣብ መወዳእታ ናይ ደቡብ ብምንፃል መፅኡ ናይ ደቡብ ምንፃል ታሪካዊ ሓደጋ እዩ ኣንፃር ደቂ ደቡብ ደልይዎ ዝነበሩ ደገ ኢድ ዘእተውሉ ጉዳይ መፅኡ እንታይ ተረኺቡሎ ሕጂ ካብ ደቡብ ሱዳን ኢልካ ናይ ደቡብ ሱዳን ኩነታት ገምጊምካ ረኣዮ ኣብ ሰሜን ዘሎ ኩነታት ከምዚ ሕጂ ዝካየድ ዘሎ ውግእ መን እዩ ደባርዖ ዘሎ ስለምንታይ ኢና ናብኡ ንኣቱ ዘለና ትሚልና ከተዓዘብቲ ክንከውን የዋፃፅእ ድዩ ግቡእ ድዩ ሓላፍነታዊ መርገፂ ኣብ ሶማልያ ዘሎ ኩነታት እውን ኣብ ክንዲ በታቲንካ ንሶማል ዳማታት ኣባዚሕካ ዝግበር ፀወታታት ናይ መሳፍንቲ ኩናት ንሶማል ኣይጠቅም ካብ ኩሉ ዝዓበየ ከዓ ናይ ሶማል ፅልዋ ኣብ ቀርኒ ኣፍሪካ ቀሊል ነገር ኣይኮነን ስለዚ ሶማል ክረግእ ክእል ኣለዎ ሶማል ውሽጣዊ ሽግራቶ ፈታሕ ኣለዎ መትሓዚ ተረኽበሉን ፌይልድ ስቴት እናተባሃለ ውዱቕ ሃገር እናተባሃለ ብቐፃሊ መፃወቲ ዞባዊ ዘይርጋእ ትኸውን ስለ ዘሎ ኣብ ሶማል ዝህልወና ፅምዶ ትሕቲ ዝኾነ ኩነታት ተስፋ ቆሪፅካ ዝግደፍ ኣይኮነን 10,000 ዝኾኑ ሶማላውያን ኣሰልጢና ዓሊምና ንምንታይ ልኡላዊ ትካላት ናይ ሶማል ክፍጠር ምእንቲ ንከምዚ ኣመሰለ ፖለቲካ ንቕሓት ጥራይ ዘይኮነ ትትካላት ንገዛእ ርሱ ክነፃ ኣለዎ ተባሂሉ በታቲኖሞ ምዝ ሕጂ ዝካየድ ዘሎ ነንበይኖም ብድሆታት ኣጋጢሞምና ግን ተስፋ ንቁርፀሉ ጉዳይ ኣይኮነን ምምልላእን ጥምረትን ናይቲ ዞባ ዝውንዘፍ ኣርእስቲ ይኮነን ናይ ዘቤታዊ ጉዳያት ብድሆታትና ንዑ እናመከትና ኣይንወንዝፎን ኣብ መወዳእታ ግን ምስ ጎረባብትና ናብ ዞባና ክንሰርሕ ክንክእል ኣለና ኣብ ዞባና ወፂና
ካብ ጎደበና ወፂናውን ምሳብ ርሑቕ ዘለዉ ጸለውቲ ዝበሃሉ ዞባውያን ዓለማውያን ምስኣቶም እውን ክንጸምድ ኣለና ኢልና ንኸደሉ ሕርያ ኣይኮነን ኦፕሽን ኣይኮነን ነዚ ግድን ክነካይዶ ዘለና ማዕረ ማዕረ ህንፀት ናይ ሃገር ክነካይዶ ዘለና ስራሕ ስለ ዝኾነ እዚ ዞባዊ ምምላእ ዝበሃል ብገፊሕ እንጥምቶ ብግብርኻ ሰሪዕናሉ ስለ ዝኾንና ዝፈተናዮ ተልእኾታት ናይ ተፈፀመ ናይ ተዓወትናን ተስፋ ዝቁርፅ ነገር የለን መመሊሱ ብድሆታትና ዘትረልና ንናህና ጽምዶዊ እንዳሕይል ስለ ዝኾነ ኣብዚ መፅእ ዓመታት ናይ ኣፍሪካ ናይ ካልኦት ክፍላት ዓለማት ኩነታት ኢልና ቅድሚ ምዝራብና እዚ ጎደበና ዘሎ ኩነታት ብዝሓየለ ክንነጥፈሉ ዘለና ኣብ ጉዳያቶም ክንተኣታቶ ኣብ ጉዳያቶም እዚ እንትንግበሩ ዘይኮነ ተን መሰረታውያን ዓንቀፍቲ ዝበሃላ ንውሽጣዊ ፀገማቶም ደጋግታት ዘለዋ ናብቲ ንደልዮ ገፊሕ ናይ ምምልላእ ጥምረት ከዓ ዘይምርሓና ስለ ዝኾነ እዚ كنون زفو دايبلنا قدياتي بشمي قاد كفتسم ايتقالن سجر ايكونن بشمي افريكان يونيون ويدما حبرات افريكا يتفتسمن دا تسقم يلن بشبيو انت يتفتسمن دا تسقم يلن اب نفس وقف هاجر دمتص دولو صقمات مزحجي دولو شرحتات نابزح خيد دولو شرحتات نتي شرحتات علينا بحقي مچو هواون بايتان فطرنا كله ابتقدو دولو تواصو كم دولو المغبر زوزف قداء يكون المؤنزي بزلاغنت sustainably كل مكتو دلنا قداء نعو هي فطرنا بنعنا إذا بيتا وقناتاتنا طريتا أمامنا تاقدشنا نابلنا خنكيدا ينغلن تي ناب كمزل مسألة قداء يقدمنا دلوها شرحي نايدقن ناي وشتي دخاماتن سلا دخونا نزيوم كل مكتولون نغل بايتا مودال أكل ناي هاجراو هنصت ويا هاجرنا مهناس ويا ناشين بيلدينغ دابلا ناشين بيلدينغ كابزيون فلينا خلينا غلن سلذين عو قبرنا صارتا صاب حجنا يبحكي كم تدلا وصيت هيمصال الله يمصال الله زين ممليسو نانا صمدون نانا امنت نحيله دخيت سلذخنا نعود لنا صرارها انا بعمقتون بنقحات درجه اب كوابينا دلو هاجرات السودان دو السودان ኢትዮጵያ ከሶማሊያ ጅቡቲ የመን ደሚርካ ካልኦት ሃገራት ኣብ ዝጎደበና ዘለዋውን ተሳተፋሉ ከም ዝኽእላ ናገበርካ ሓድሽ ኣልያት ወይ ድማ ሜካኒዝም እንታይ ክመስል ይኽእል ወላ ነቲ ዘለዉ ፀጊንካ ፀጋጊንካ ከንታይ ክግበር ካል ኩሎም ቶም ሕርያታት ኣብ ጣውላ ኣለዉ ትዝበለፀ ንቅድሚት ክወስደና ዝኽእል ከዓ ይፈተን ድሕሪኡን እናመሓይሽካ ክትቅፅል ፀግም ስለዘየለ ነዚ ተፈጢሩ ዘሎ ንቕሓት ንገዛርስ በዚ ሕጂ ንሪኦ ዘለና ትንቕሓት ኣብ ዝለዓለ ደረጃ ኣሎ ክንውን ዋላቶም ብድሆታት ይኽረሩ ኣብ ሶማል ዘሎ ኩነታት ኣብ ኢትዮጵያ ዘሎ ኩነታት ኣብ ደቡብ ሱዳን ዘሎ ኩነታት ኣብ ሱዳን ዘሎ ኩነታት እዚ ናይ የመን ኩነታት ደማሚርና ተርእይናዮ ትንቕሓት እናሓየለ ይኸይድ ኣሎ እቲ ጥንካረ ወይ ድማ ምትራር ናይቲ ብድሆታት ክርኡ እዩ እዚ ግን ለሳናብድ እውን ኣይኮነ መሊሱ ደሕይል ስለ ዝኾነ ትፅምዶታትና ብኸምኡ ደረጃ ከንዕብዮ ስለ ዘለና ጥምረት ኢንተግሬሽን መተካት ኣይብሉን እንዳሉ ዘርጉ ሓደ ኣነ የበል ሰይክድ መኹን ኣነ የበል ኣነልካ ኸኣሎ ኣነ የበል ኣነልካ ኸኣሎ ወርሳይካ ኣሎ ኣነ የበል ኣነ ኸታልሞት ኣነ የበል ኣነ ሙሉ ሓሞት ኣነ የበል ኣርሓኹሉ ምሉ ደው ዝበለ ኣፅዒቡ መትገሉ ኣነ ዋልታ ዘይስገር ሓፁረይ በሎም ወዲ ኤረይ ኣነ የበል ኣነ ገላይ ሰናይ سنف كويلو أنا يبال بزن كمن بسا أنا انت
بسا قوزن كمان بسا قويتا قبلي أنت قويتا فلان أنا تلك سايكونا نتعنا زنق فتحي زغنعك خمقنا أنا يبن أنت الخصاصنا قويتا قبلي أنت قويتا فلان أنا تلك أيكونا نتعنا زنق فتحي زغنعك خمقنا أنا يبن أنت الخصاصنا أنت إريتراوي سبب مرهاوي يبلون أبس قوزن كمان لسا